بزي سلامتنا تقبلوا نايزا channelنا تعزبتي كميلكم تصنحوا نزقوان زبلنا زيناتات حزلكم قريبا له نمقتالكم بخبر عدم كبرات سماعات برك زبلوا وانا هو حبريتا نا يوتيوب channel نتصعنوا اقدم ملقتي دما نوتيفيكيشن منتان كبصحكم زيناتات بوانو كتاتلو نزا نا يوتيوب channel سبسكرايب بمقبار ناي دول ملكت متوا ايترسعوا ابقرنا افريكا سنت مازاو مغبي فولي قولحتا خمزدلي تغليصو أسات إسرائيل تبيان أبلات غانتا خلص أجري أب سويدن دهم تفيو أب دبات إيرمان سيدامان بستولع حدش جرجت بوحدو عسل سبات كم زموتو تقليتو أمريكا قبل إيران حدش متقاتي أكايدا ليبيا لعلميتنا عسل شو عتنشح زي سرعة سدتنياتات أباريرا قبصي بسب ألبو نفاريت كم زي تهرمت قليتا زو خبركم تخطالتتنا أزن كالان بزرز حزركم كأربيح سنايت أنهيت أبقرنا أفريقيا بسنك زغط زلو قجت صلواتات كويناتن يوكرين إيران استحلالخه وشت أو قطبان تسقمات تيميتات تزوبا أسكا في درجة بتصيحكم زلو حدش تسبسبات تكالات خبرات هاجرات أفليتو بمسألة تتسبسب أبي تبع لعلو 9 مليون سبات نتعنا زبقع معادن مغرب عامي يسؤنكم زلو قليتو أب إرتراب ما بسنة مأزاو مجبزمت حدود تسقمات عنا أتعناتكم زلو يجنزب ودو بحريشان مجبن مسكالوت 4 أجران تكالات بملفان زوصو كوناتات وخسنات مجبن سنة مجبن أب عالم كتشان عيسان شدشان صوفي كتشان عيسان شدشان تسميه تبصب أفريقيا نفلا ما يجزي نيسيا بمبلات بزحب تميز زتقع سبات زركبولا أقول كينا مهلاوة يتنكر إتبي حانت غابتن بسنكو طبات أجمات نتعنا زخون مجبين معداك زعلمة بدوتات زقت أما هجرات مبرا أفريقيا مخانا يتكس بمسألة تتسبسب أمونغو كتشان عيسان سلسن عيسان حموشن أسال 7.4 مليون سبات ما أكلا ويون كبيت سنة مجبي أقاتيمهم زقمت نايز تسبسب زقن نتبسن كونا تاسي كل التقراي أي تقالني وقادو خوي بسلسة عزف موساخو نفريات حريشة 5 صلوة زملك تتسبسب أبي تيبي حدا سب نتعنا زغون مجبين معداك أما عالتي 4.75 دولار يدليو ازدما أب قراب تهاجرات كينيا وغوندا تنزانيا زلا عليو خبر يجنزب منقسي تيبيا بمدب لما عسرناي بمشنو عب فريات بمزقاب كاب حاجز مجبنات أنا مخان يسرحهم زلو يقلت سقوان تخونه اتستمزقب مورات تمن باتيراغن نواغا مسرتوا مغبطات نلعلي سقيلو يركب صبصبات مربب سرعت قدمه متنقطات ايميت كم زحبرو اب ايثيوبيا واغا مغبي مس سماي عليغو زلو نهار واغا دخع تدميرو نطعنا زبق ماعدين مبزحتو ترى زيغا حلم غير ويركب امنا ايرترا خنتات انترينا سنه مغبي بسنك سنت مازاو مغبي زمص حدود صقمات تعنا هصانات ازي لعل مخانو اتتصبصب ገንዘብ تعامش تعمل زعد ميم هتصانات بسنك حصات مغبي زسعبه مدنو غاي عبيت اب 2024 هستات 48 ميتاوت بصعلو ازدما كابتا ابت زوبا زلو ماكله جمجم بزعل درجه اسكف خوينو يركب بتوسخت تصبصب كم زملكتو 15.1% هصانات ايرترا بسنكت ابت حصير غزي استراي سنت مازاو مغبي كابت مسقومتهم كمطاطن زغبا قبدت اكلات نتحت خوينو مالو بنصارزي تهاجر ام معداق مملاتا مدهانيت حاصين نفس صورات هديتات زحشه افصاصما اريا اساسوسان 8.7% نفس صورات هديتات ايرترا نز مدهانيت زي يوسدا مهلاون تهاجر نشوتات 2030 نمعقب تغبرو زلا صاري زملكتيو اتتصبصاب كم زغلصو ايرترا ام كلخال حصه دم هديتاتن صبا طوادن زملكتو ساتيكس ابتو زبا خاب زلو زلا على خوينو نتبسنك وطبات صقمان زمص حصت سنا مغبين ممكات كم زحجز تغليصو وكيل ايرترا ام بالعيسى هتصو على حبرت افريقيا ابز سمع صبصب اب تكالات انا زغبر حسي كاب 73% نفس 85 كب مبالو موتاديتا دما كاب زنبرو 291 نا 184 كورد كم زخاله غليصو اب سودان زقط زلو خينات نزباو غداي وحسنت مغبي نابطزو سقيرو والله اب 2025 اب دله خبابيتا سمين دارفورون كارتومنت إيمت بوقع 5 تلاقة اتتصبصب ገንዘብ መንግስት ሱዳን ነተጸገማት በመማን እጦቃ ዳዕመ ሰሪዕ ሰብአዊ ሓጎስ ከይበጽሕ ያዓናቅፉ ምህላውን ይኸስስ እትጸብጸብ ኣብ ሱዳን ጥሜት ባህርያዊ ሓደጋ ዘይኮነስ ውጽኢት እትተሕተቐጺ ሕርሻን ዘባደመ ግጭት እዩ ክብል ይገልጽ ዋጋ መሰረታዊ ምግብታት ከም ዕፉን ኣብ ውሽጢ ሓጺር እዋን ብዕጽፍ ምውሳኹ ድማ ነቲ ቅልውላው ተወሰኸ ጾር ኮይኑ ይርከብ ብሓፈሻዊ ስእሊ ክረአ ከሎ ኣፍሪቃ ንፈለማ ግዜ ንኤስያ ብምብላጽ ዝለዓለ ብዙሕ ጥሙያ ሰባት ዝርከቡላ ኣህጉር ኮይና ትርከብ أسات إسرائيل إثيوبيا من سات أبش ودن كتما يوتيوبري أبستخايد ودد كعسر دحم ستافهم دايم كم ستافه تجليتو بمسألة حبيتا بوليس أتم كاب 14 خصاب 10 عام زعد ميوم دك تبعته مسحدا ويون لعليو مرحتهم يوم دايمات فيهم زلو أموداتا معتنايتي بوانشا غوتيا زفلت وددر أب حدا بيت تمرتي زحادو زقنيو أبالات غانتا إثيوبيا
زي ዝኾነ ነገር ከም ተሰወሩ ጋዜጣ ጎተር በርግስ ፖስትን ንኣማሓዳሪት ቤት ትምህርቲ ጠቂሳ ኣስፊራ እታ ጋዜጣ ሓላፊ ርክባትን ህዝቢ ጎትያን ካብ ዝኾነ ፌድሪክ ቤክማን ምስ ኣባላት ዛጋንታ ኣዝዩ ጽቡቕ ዝኾነ ርክብ እዩ ነይሩና እንታይ ከም ተፈጠረ ክርዳእና ኣይከኣለን ክብል ምዝራብ እውን ጠቂሳላ ጎትያ ካብ እቲ ተጋንፎ ምስ ፖሊስ ተራኺቦም ዝተዘራረቡ ምዃኖም ዝገለጸት ኮይኑ ፖሊስ ብወገኑ ነቶም ተሰውሩ ኣባላት ታጋንታ ኣብ መዝገብ ጸብጸባት ዳሃዮም ዘጥፍኡ ሰባት ኣስፊርዎም ከም ዘሎ ተፈሊጡ ፖሊስ እቶም መናእሰያት ናብ ኢትዮጵያ ከም ዘይተመለሱን ኣብቲ ዓዲ ብፈቃዶም ጠፊኦም ኣለዉ ኣብ ዝብል መደምደምታ ከም ዝበጽሐ ድማ ይገልጽ ድሕዚ ዝተጓንፎ ከምዚ ዘይሕጋዊ ምስጋድ ደቂ ሰባት ዓይነት ወይ ካልእ ተመሳሳሊ ዘይሕጋዊ ነገራት ከም ዘሎ ዘርኢ ዝኾነ ምልክት ከም ዘይተረኽበን ኣብ ዞባ ምዕራብ ንዝጠፍኡ ሰባት ዝከታተል ኣሃዱ ፖሊስ ኤልኖቭ ሃልዲን ነታ ጋዜጣ ኣፍሊጡ ፌደሬሽን ብኹነታት ምጥፋእ እቶም መንእሰያት ተሰምዖ ሓዘን ብምግላጽ እታ ጋንታ ብናይ ገዛ ርእሳ ጻዕርን ዕድልን ኣብቲ ውድድር ተሳተፈት እምበር ንሃገራዊት ጋንታ ኢትዮጵያ ወኪላ ከም ዘይኮነት ኣነጺሩ ስለዚ ገለ ወገናት ኣባላት ሃገራዊት ጋንታ እዮም ብምባ ዝዘርግሑ ዘለዉ ሓበሬታ ቁኑዕ ከም ዘይኮነ እቲ ፌደሬሽን ኣተሓሳሲቡ ኣብ ደቡብ ኦሮሚያ ሲዳማን ብዝተወልዐ ሓድሽ ግጭት ብውሕዱ 10 ሰባት ከም ዝሞቱ ተገሊጹ ኣብ ደቡብ ኦሮሚያ ሲዳማን ብዘጋጠመ ሓድሽ ግጭት ህይወት ሰባት ጠፊኡ ኣብ ልዕሊ ኣብያተ ትምህርቲ ኣካልን ዕንወት በፂሑ ከም ዘሎ ማዕከናት ዜና ኣዲስ ስታንዳርድ ብ29 ሓምለ ሓቢራ ኣብ ዝሓለፈ ሰሙን ኣብ ኦሮሚያ ወረዳ ግርጃ ቁሸት ጉቦ ሄርሞንን ዞባ ምዕራብ ሲዳማ ቁሸት ጩሪን ብዘጋጠመ ዳግማይ ግጭት 10 ሰባት ክሞቱ ከለዉ ብዓሰርተታት ዝቁጸሩ ሰባት ከም ዝቆሰሉ ከምኡውን ኣብ ሓያሎ ቁሸት ዝነብሩ ብኣሽሓ ዝቁጸሩ ነበርቲ ከም ተመዛበሉ ነበርቲ ክልቲኡ ወገን ንኣዲስ ስታንዳርድ ሓቢሮም ነበርቲ ነቲ ግጭት እቲ ኣብቲ ከባቢ ዝነበረ ሰላም ብፍሉይ ከም ዝዘረጎ ሓቢሮም ሓደ ነባሪ ዞባ ምብራቕ ጉጂ ወረዳ ግርጃ ከም ዝሓበሮ ብሓፈሻ ብወገን ጉጂ ኣብ ወረዳ ግርጃ ኣሳት 12 ሰባት ክሞቱ እንከለዉ ኣሳት 4 ሰባት ድማ ቆሲሎም ኣብ ኦዶ ቦሬ ኩያራ ሻሸመኔ ወረዳ ሶዶን ኣዲስ ኣበባን ኣብ ዝርከብ ትካላት ሕክምና ይግበረሎም ከም ዘሎ ሓቢሩ ብተወሳኺ ሓያሎ መንበሪ ህንጻታት መባእታ ቤት ትምህርቲ ጉቦ ሄማንን ብምዕናው ብኣሽሓ ዝቁጠሩ ነበርቲ ካብ ገዝኦም ሕርሻኦምን ክሃድሙ ተገዲዶም ከም ዘለዉ ጠቒሱ ላዕለዋይ ኣማኻሪ ጉዳያት ዓረብን ኣፍሪቃን ኣሜሪካ መስዑድ ብሎስ ኣሜሪካ ኣብ ቀርኒ ኣፍሪቃ ዞባ ቀይሕ ባሕሪ ዘካይዶ ዘሎ ናይ ኣሜሪካ ዲፕሎማሲ ኣብ ቀርኒ ኣፍሪቃ ኣንጻር ኢትዮጵያ ኪዳን ንምፍጣር ዝዓለመ ከም ዘይኮነ ገሊጹ ዲፕሎማሲያዊ ርክብ ጸረ ኢትዮጵያ ኪዳን ንምፍጣር ዝዓለመ እዩ ብምባል ዝወጽእ ዘሎ ጸብጻባት መሰረት ዘይብሎም ሓሶት ምዃኖም ላዕለዋይ ኣማኻሪ ጉዳያት ዓረብን ኣፍሪቃን ኣሜሪካ መስዑድ ብሎስ ገሊጹ መስዑድ ብሎስ ኣብ ማሕበራዊ ሚድያ ኤክስ ኣብ ዝዘርግሖ መልእኽቲ እቶም ኣብ ቀረባ እዋን ዝወጽኡ ዘለዉ ጸብጻባት ንዲፕሎማሲያዊ ምንቅስቓስ ኣሜሪካ ብጉጉይ መንገዲ ዘቕርቡ ንህዝቢ ዘባእስዮም ብምባል ነጺግዎ እቲ ላዕለዋይ ኣማኻሪ ከም ዝሓበሮ ኣሜሪካ ምስ ኢትዮጵያ ሓደስቲ ሓባራዊ ቀዳምነት ንምስፋሕ እትሰርሕ ዘላ ኮይና ምስ ኩለን ሃገራት ቀርኒ ኣፍሪቃ ዝሰፍሐ ዞባዊ ቀይሕ ባሕሪ እውን ተመሳሳሊ ርክብ ከም ዘለዋ ኣፍሊጡ ምስ ሓደ ዞባዊ መሓዛ ዝግበር ርክብ ናብ ካልእ ጽርእ ከም ዘለዎ ተገይሩ ክዛባዕ የብሉን ዝበለ መስዑድ ብሎስ ዲፕሎማሲ ኣሜሪካ ተወዳደርቲ ጎደናታት ምፍጣር ወይ እውን ምፍላይ ምምቃል ዘይኮነስ ጎንፅታት ብምክልኻል ኣብቲ ዞባ ዘላቐ ሰላም ጸጥታን ንምስፋን ምስ ኩሎም መሓዛ ብሃናፂ መንገዲ ናይ ምስራሕ መትከል ዝተኸተለ ምዃኑ ኣስሚሩሉ ኣሜሪካ ኣብ ልዕሊ ኢራን ሓያል መጥቃዕቲ ኣካይዳ ኣሜሪካ ድሕሪ ኢራን ኣብ ልዕሊ ጆርዳን ዘካየደቶ መጥቃዕቲ ምፍጻማ ስዒቡ ሓያል ግብረ መልሲ ከም ዝሃበት ሎሚ ሓሙስ 30 ሓምለ 2026 ተዘርግሐ ሓበሬታ የመልክት ትራምፕ ምስ ኔታንያሁ ኣብ ዝተራኸብሉ እዋን ኢራን ኣብ ወታደራዊ ማዕስከራት ኣሜሪካ መጥቃዕቲ ምፍጻማ ዝፍለጥ እዩ ሰራዊት ኣሜሪካ ነቶም ካብ ኢራን ተተኮሱ ዝበሎም ባላስቲክ ሚሳይላት ከም ዝዓገቶም እኳ እንተገለጸ እቲ ኣብ ልዕሊ ኢራን ዝተተኮሰ ሚሳይላት ዝምልከት ግን ዝርዝር ዘብጽሖ ዕንወት ዛጊት ኣይተገልጸን ዘሎ ማእከላይ እዚ ኣሜሪካ ትማሊ ረቡዕ 29 ሓምለ ኣብ ዘውጽኦ መግለጺ ሰራዊት እስላማዊ ሰውራ ኢራን ኣብ ማእከላይ ምብራቕ ኣብ ዝርከቡ መደበራት ኣሜሪካ ሓይታት ሕቡእ መጥቃዕትን ምፍጻም ዝገበሮ ፈተነ ብዙሕ ባላስቲክ ሚሳይላት ከም ተኮሰ ኣፍሊጡ እዩ ኣልጀዚራ ንመግለጺ ኣሜሪካ ጠቒሱ ከም ዝሓበሮ ኩሎም እቶም ሚሳይላት ዝተዓገቱ ኮይኖም ሓይልታት ኣሜሪካ ድልዋት ኣብ ላዕለዋይ ደረጃ ንቕሓትን ይርከቡ ክብል እቲ መግለጺ ሓቢሩ እዩ ኢራን ኣብ ዘካየደቶ መጥቃዕቲ ኣብ ልዕሊ ዮርዳኖስ ዘተኮረ ኮይኑ እቲ መጥቃዕቲ ኣብ ልዕሊ ዮርዳኖስ ዝተፈጸመ 5 ሚሳይላት ክዕገቱ ከም ዝተኻእሉ ይጥቀስ ኢራን ብወገና ብርክት ዝበሉ ባላስቲክ ሚሳይላት ናብ ዮርዳኖስ ብምትኳስ ንማእከላይ ሓይሊ ኣሜሪካ ከም ዘጥቅዐት ኣፍሊጣ እያ ኣብ ልዕሊ እስላማዊ ሪፓብሊክ ኢራን ዝካየድ ዘሎ መጥቃዕታት ደው ክሳብ ዘይበለ ረብሓ ኢራን ክሳብ ዘይተውሓሰን ኣብ ልዕሊ ኣሜሪካ ዝካየድ ዘሎ መጥቃዕቲ ክቕጽል እዩ ክትብል ኢራን ገሊጻ እያ እቲ ብኢራን ዝፍጸም መጥቃዕቲ ፕሬዚደንት ዶናልድ ትራምፕ ቀዳማይ ሚኒስትር እስራኤል ቤንጃሚን ናታንያሁ ተራኺቦም ኣብ ዝዘተየሉ እዋን ዝተፈጸመ ምዃኑ ምስ ርክብ ተሓዝ ነገራት ከም ዘለዎ ተንተንቲ ይገልጹ ኣብቲ ናብ ሎሚ ዘውግሖ ብኣሜሪካ ኣብ ልዕሊ ኢራን ተፈጸመ መጥቃዕቲ
ኣብ ቀሽም ኪሽ ባንዳር ዓባስ ኣባዳን ቡሹህን ዝተባሃሉ ቦታታት ተሃገር ተኹሱ ከም ተሰምዐ ጸብጸባት መደበር ቴሌቪዥን አልጀዚራ ይሕብር። ግብጽ ብሰብ አልቦ ነፋሪት ከም ዘይተሃርመት ገሊጻ። ሚኒስትር ነዳድን ሃብትን ግብጺ ከም ዝገለጾ ወደብ ዳሚያት ባርዕ ሓዊ ከም ዘጋጠመ ብምግላጽ ብሰንኪ መጥቃዕቲ ሰብ አልቦ ነፋሪት ከም ዝተፈጸመ ዝገልጽ ክሲ ነጺጉ። እቲ ሚኒስትር እቲ ባርዕ ኣብ ትሕቲ ቁጽጽር ከም ዘሎን ዝኾነ ሰብ ከም ዘይተጎደአን ገሊጹ። እቲ ሚኒስትር ኣብ ዘውፅኦ መግለጺ እቲ ፍጻሜ ንስራሕ ወደብ ይኹን ንመሰረተ ልምዓት ጸዓት ዝጸሉ ከም ዘይኮነ ብምግላጽ ጠንቂ እቲ ባርዕ ንምፍላጥ መርመራ ከም ጀመረ ሓቢሩ። ቅድሚት መግለጺ ትካል ድሕነት መራኸብ ብሪጣንያ ኤምብሬይ እንተወሓደ ሓደ ብኣሜሪካ ዝውነን እተመሓደር ኣብ ዳሚታ ዝርከብ መኽዘን ተፈጥሮኣዊ ጋዝ ብሰብ አልቦ ነፋሪት ከም ተሃርመ ጸብጺቡ ነይሩ። ወኪል መራኸብ ኢንቺሺ ብተወሳኺ እቲ መጥቃዕቲ ሰብ አልቦ ነፋሪት ፍንጀራ ከም ዘሰዕበን ከም ጥንቃቐ ክልተ መራኸብ ካብቲ ከባቢ ከም ዝወፃ ገሊጹ። ሚኒስትር ነዳዲ ግብጺ ኣብ ዘውፅኦ መግለጺ ግን እቲ ባርዕ ካብ ክልተ መራኸብ ርሒቑ ከም ዘጋጠመ ሓቢሩሎ። ሰመዚ ምብራቓዊ ሊብያ ብውሕዱ 117,350 ዘይስሩዓ ስደተኛታት ዝተፈላለያ ዜግነት ከም ዝሰገጉ ክገልጽ እንከሎ ልዕሊ 100,000 ዜጋታት ሱዳን ድማ ብወለንትናኦም ንምምላስ መደብ ተመዝጊቦም ኣለዉ። ኣብ ቤንጋዚ ዝመደበሩ መንግስቲ ድሮ ብሰብኣዊ በረራታት እቶም ናብ ሃገሮም ክምለሱ ዝጀመሩ ሱዳናውያን ስደተኛታት የጓዓዝ ከም ዘሎ ኣፍሊጡ። ሊብያ ኣብ መንጎ ተቐናቐንቲ ምምሕዳራት ትሪፖሊን ቤንዛግን ተኸፋፊላ ትርከብ። ብሕቡራት ሃገራት ዝምራሕ ጻዕርታት ፖለቲካዊ ፍትሓን ንነዊሕ እዋን ተጸቢዮም ዝነበሩ ሃገራዊ ምርጫ ንምድፋዕ ይቕጽል ኣሎ። ኣብ ደቡባዊ ምዕራብ ጃፓን ብዘጋጠመ ምንቅጥቃጥ ምድሪ ክሳብ ሕጂ 13 ሰባት ክሞቱ እንከለዉ ኣብ ሓደ ማእከል ዕዳጋ ብዘጋጠመ ምድርማስ ተጸቂጦም ዘለዉ ሰባት ንምውፃእ ሰዓታት ይግበር ከም ዘሎ ሰመዝ እቲ ሃገር ኣፍሊጦም። እቲ ብኣቋጻጽራ እቲ ሰዓት 4 ፍርቓን ድሕሪ ቀትሪ ዘጋጠመ 7.1 ሬክተር ዝዓቐኑ ምንቅጥቃጥ ምድሪ ኣብ ከባቢታት ደሴት ኪያንሹያ ተኸሲቱ። ብሰንኪ እዚ ድማ ልዕሊ 150,000 ሰባት ናብ ውሑስ ቦታ ክጉዕዙ ተነጊርዎም ኣሎ። ብሰንኪ እቲ ምንቅጥቃጥ ምድሪ ሓያሎ ጽርግያታት ኣባይቲ ክዓኑ እንከሎ ኣገልግሎት ኤሌክትሪክ እቲ ከባቢ ሙሉእ ተቋሪጹ ኣሎ። ቀዳመይቲ ሚኒስትር እታ ሃገር ሳና ቻኪቺ እውን ነበርቲ እቲ ከባቢ ናብ ውሑስ ቦታ ከጉዕዙ ተማሕፂና። ናብቲ እቲ ምንቅጥቃጥ ምድሪ ዘጋጥመሉ ቦታ ዝቐረበ መዕርፎ ነፈርቲ ሄነዳ ልዕሊ 40 ዝኾኑ ውሽጣውን ዓለም ለኻውን በረራታት ደው ክብል ተገዲድሎ። ክቡራት ተዓዘብትና ናይ ሎሚ ነበረ መደባትና ነዚ ይመስል። ቁጥፉን እዋናውን ሓበሬታ ክትረኽቡ ላይክ፣ ሼር፣ ኮመንት፣ ሳብስክራይብ ገብሩ። ብኽብሪ ዕድም ሰሰናዩ